ሰላም፣ ከመይ ትምስዩ ክቡራት ሰማዕትና? ብሃርሜን ሚድያ ንሎሚ ዓርቢ 19 ጥሪ ዝተዳለዉ ሓፀርቲ እዋናዊ ዜናታት ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ቀንዲ ነጥብታቶም ክነቐድም። ሽወደን ናብ ኔቶ ምጽንባር ቀዳምነት ትህቦ ጉዳይ ከም ዘይኮነ ዘምስል ጦብላሕታ ምንጽብራቓ ንኣባልነት ኔቶ ምችእቲ ምዃና ዝህሉ ምትእምማን ንምድንፋዕ ከኣ እኹል ኣይሰርሐትን ከም እተባህለ። ዝመጽእ መጋቢት ኣስታት 20 ምስ ጸብጻብ ናይ ሓሶት ኣታዊ ብዝተኣሳሰር ዝተኸሱ ሰባት ናብ መጋባእያ ክቐርቡ ምዃኖም። ተሓጋዚት መራሒት ሓምለዋይ ሰልፊ ማርታ ስቴነቪ ብምኽንያት ሕማም ዕረፍቲ ምውሳዳ፣ ከምኡውን ሕጽይቲ ፕረዚደንት ሰልፊ ዴሞክራሲ ዩታ ኡርፒላይነን ኣብ ክትዕ ፕረዚደንታዊ ምርጫ ፊንላንድ፣ ብፍላይ ኣብ ሩስያዊ መበቆል ዘለዎም ፊንላንዳውያን ድርብ ዜግነት ብዝምልከት ዝረአ ዘሎ ሻቕላ ስክፍታ ከም ዝፈጠረላ ምግላጻን ካልኦትን ዜናታት ሒዝናልኩም ቀሪብና ኣለና። ንምክትታልኩም እናዓደምና ሕጂ ብቐጥታ ናብ ዝርዝራቱ። ሽወደን ናብ ኔቶ ምጽንባር ቀዳምነት ትህቦ ጉዳይ ከም ዘይኮነ ዘምስል ጦብላሕታ ምንጽብራቓ ንኣባልነት ኔቶ ምችእቲ ምዃና ዝህሉ ምትእምማን ንምድንፋዕ ከኣ እኹል ከም ዘይሰርሐት ተገሊጹ። ሽወደን ናብቲ ኪዳን ክትጽንበር ዘቕረበቶ ሕቶ ክድንጉይ ከም ዝኽእል ብተሓጋዚ ቀዳማይ ሚኒስተር ሃንጋሪ ሓድሽ ምልክት ኣብ ዝተዋህበሉ እዋን እዮም እዞም ርእይቶታት ብማዕከን ዜና ሮይተርስ ተጋዊሖም ዘለዉ። ሓላፊ ስታፍ ቪክቶር ኦርባን ኣብ ዝሃቦ መግለጺ፣ ሽወደን ኣብ መንጎና ዘሎ ርክብ ናይ መሓዙትን ፈተውትን ከም ዝኾነ ምትእምማን ንምድንፋዕ ዝኾነ ጭቡጥ ስጉምቲ ኣይወሰደትን ብምባል፣ ቀዳማይ ሚኒስተርን ሚኒስተር ጉዳያት ወጻእን ክልቲአን ሃገራት ክራኸቡ ኣተሓሳሲቡ ኣሎ። ምስ ጸጥታዊ ኩነታት ካብ ዝተኣሳሰሩ ዜናታት ከይወጻና፣ ከም ኣካል ናይቲ ኣብ ምምሕዳራት ከተማ ሽወደን ዘሎ ድሉውነት ኲናት ንምምሕያሽ ዝግበር ዘሎ ጻዕሪ፣ ኣብ ኣገልግሎት መጥፋእቲ ሓዊ ዝሰርሑ ዝነበሩ ሰባት ንህይወት ኣድሕን ክጽውዑ ከም ዝኽእሉ ተገሊጹ። ኤጀንሲ ሲቪላዊ ሓደጋታት ሽወደን ካብ 2000 ክሳብ 3000 ኣባላት መጥፋእቲ ሓዊ ነበር ዝሓቖፈ ሓይሊ ሲቪላዊ ኣገልግሎት ምድሓን ህይወት ንምህናጽ ዕላማ ገይሩ ተበጊሱ ኣሎ። ኣብዚ ተበግሶ ተጸዊዑ ካብ ምግልጋል ዝኾብለለ ናይ ኣስታት ሓደ ዓመት ማእሰርቲ ክቕጻዕ ይኽእል እዩ ተባሂሉ ኣሎ። ዝመጽእ መጋቢት ኣስታት 20 ምስ ጸብጻብ ናይ ሓሶት ኣታዊ ብዝተኣሳሰር ዝተኸሱ ሰባት ናብ መጋባእያ ክቐርቡ እዮም ተባሂሉ። እዚ ክሲ ሓደ ካብቶም ዝዓበዩ ገበናት ውዲት ዘይሕጋዊ ምስግጋር ገንዘብ ክረኣየሎም ምዃኑ ኣገልግሎት ዜና ሬድዮ ሽወደን ጸብጺባ ኣላ። እዞም ገበናዊ ድሕረ ባይታ ዘለዎም ሰባት ግብሪ ዘኽፍል ኣታዊ ዝረኸቡ መሲሎም ጥረ ገንዘብ ከም ዝኸፈሉ እዩ ዝግለጽ ዘሎ። ኣብ በዓል መዚ ቁጠባዊ ገበናት ሽወደን ዓቃቢ ሕጊ ዳንኤል ላርሶን፣ እቲ ዝተፈጸመ ገበን ንስርዓተ ድሕነት ሽወደን ኣብ ሓደጋ ዘእቱ እዩ ይብል። ምኽንያት እዚ ድማ ገበነኛታት ነቶም ብስርሖምን ግብሪ ብምኽፋልን ኣበርክቶ ዝገብሩ ዜጋታት ጥራይ ዝዓለመ ጥቕሚ ብዘይ ኣገባብ ክረኽቡ ይኽእሉ ስለ ዘለዉ። ተሓጋጋዚት መራሒት ሓምለዋይ ሰልፊ ማርታ ስቴነቪ ብምኽንያት ሕማም ዕረፍቲ ወሲዳ። ስቴነቪ ኣብ ኢንስታግራም ኣብ ዝፈነወቶ ጽሑፍ፣ ድሕሪ ወቕቲ ቀውዒ ድኻም ከም ዝተሰምዓ ብምግላጽ፣ ናይ ብሕቲ ስድራ ቤታዊ ጉዳያት ከምኡውን ቅድሚ ሓድሽ ተሓጋጋዚ መራሒ ምምራጹ ዝነበረ ግምታትን ምዝራቕ ሓበሬታን ዕረፍቲ ንክትወስድ ከም ዝቐሰባ ገሊጻ ኣላ። ኣብ በዓል ልደት ንደቂ ቀዳምነት ሂበ ከዕርፍን ክሓቕፎምን እኹል ግዜ ክህልወኒ ኢለ ሓሲበ ነይረ። ኣብዚ ቀዋን ሓደ ጋዜጠኛ ካብቲ ሰባት ዝሓስብዎ ብዝለዓለ ጥዕይቲ እየ ኢለ ነይረ። ምናልባት ግና ክንድቲ ዝሓሰብክዎ ከይከውን ይኽእል እየ ይብል እቲ ኣብ ኢንስታግራም ዝዘርግሓቶ ጽሑፍ። ስቴነቪ ክሳብ መዓስ ካብ ስርሓ ክትበኩር ምዃና ግና ኣይተፈልጠን። ስቴነቪ ዓሚ ወርሒ ጥቅምቲ ነቲ ሰልፊ ብኣመና ተሪርን ዘይውሕሉልን ኣገባብ እያ ትመርሖ፣ ውሳነታት ከኣ ኣይትኽተልን እያ ብዝብል ብወከልቲ ማሕበራት ሰራሕተኛታት ምኽሳሳ ዝፍለጥ እዩ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ፣ ሕጽይቲ ፕረዚደንት ሰልፊ ዴሞክራሲ ዩታ ኡርፒላይነን ኣብ ክትዕ ፕረዚደንታዊ ምርጫ ፊንላንድ፣ ብፍላይ ኣብ ሩስያዊ መበቆል ዘለዎም ፊንላንዳውያን ድርብ ዜግነት ብዝምልከት ዝረአ ዘሎ ሻቕላ ስክፍታታት ከም ዝፈጠረላ ገሊጻ። ገለ ሕጹያት ድርብ ዜግነት ክእለ ዝሕብርሉ ደረጃ ተበጺሑ ምህላዉ፣ እዚ ድማ ንዓሰርተታት ኣሽሓት ዝተማህሩን ኣብ ስራሕ ዝርከቡን ምስ ሕብረተሰብ ፊንላንድ ተወሃሂዶም ዝነብሩን ፊንላንዳውያን ዜግነቶም ክገፎም ከም ዝኽእል ኣጠንቂቓ። ኡርፒላይነን ስግኣታት ጸጥታ ኣቃሊልካ ክረአ ዘይብሉ እኳ እንተኾነ፣ ንሩስያዊ መበቆል ዘለዎም ፊንላንዳውያን ብጅምላ ምቕጻዕ ግብራውን ዘይፍትሓውን ምዃኑ ኣስሚራትሉ ኣላ። እዞም ውልቀ ሰባት ኣብ ፊንላንድ ዘሎ ዴሞክራሲያዊ ክብርታትን ናጽነትን ስሒቦም ይነብሩ ምህላዎም እውን ኣዘኻኺራ። ህልው ሕጊ ፊንላንድ ከም ሃገራዊ ክድዓት ዝኣመሰሉ ከበድቲ ገበናት ዜግነት ከሰርዝ ከም ዝኽእል ዝግለጽ እዩ። ይኹን እምበር ኡርፒላይነን ድርብ ዜግነት ምእላይ ዘስዕቦ ዝተሓላለኸ መስርሕን ክህሉ ዝኽእል በደላትን ብምጉላሕ ከምዚ ዓይነት ስጉምቲ ነቲ ኣብ ፊንላንድ ክኽሰት ይኽእል እዩ ዝበሃል ስግኣታት ጸጥታ ከም ዘየወግድ ኣስሚራትሉ። ሩስያዊ መበቆል ንዘለዎም ፊንላንዳውያን ዜግነቶም ንምምንዛዕ ዝቐረበ እማመ ሕጋዊ ብድሆ ኣሎ። ኡርፒላይነን እቶም ነዚ ውጥን ዝሓሰቡ ሕጹያት ብኸመይ ከተግብርዎ ከም ዝሓስቡን እንታይ ሳዕቤናት ከም ዝጽበዮምን ሕቶ ኣለዓዒላ ኣላ። ንሳ መትከላት ሕጋዊ መንግስቲ ምኽባር ዋላ ኣይፈቶ ኣገዳሲ ምዃኑ ተማጒታ ኣላ። ንሩስያውያን ካብ ምግላል ምስ ሕብረተሰብን ባህልን ፊንላንድ ብዝያዳ ንኽወሃሃዱ ምግባር ዝሓሸ እዩ ክትብል እውን ኣመልኪታ። ንሳ ነቲ ድርብ ዜግነት ንምስራዝ ዝግበር ክትዕ ነቲ ሩስያ ኣቐዲማ ክትነዝሖ ዝጸንሐት ናይ ሓሶት ሓበሬታ ነዳዲ ዝውስኽ ብምዃኑ ክሕሰበሉ ከም ዝግባእ ወሲኻ ኣጠንቂቓ ኣላ። እምበኣር ክቡራት ሰማዕትና፣ ንሎሚ ዓርቢ 19 ጥሪ ብሃርመኒ ሚድያ ዝተዳለዉ ሓጸርቲ ዜናታት ሃገራት ኖርዲክ እዞም ክሳብ ሕጂ ክትከታተልዎም ዝጸናሕኩም እዮም። ምሳና ብምጽናሕኩም ኣዚና እናመስገና በዚ ንሰናበተኩም። ሰላም።